ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኮርፖሬሽን ኤሌክትሪሲቲ ኤርትራ ኣብ ኣሰራርሕኡ ምምዕርራይ ክገብር ንዝኣተዎ ቃል ከተግብር ተገልገልቲ ሓቲቶም። ኣብ ንኡስ ዞባ ደቀምሓረ ገስጋስ ትምህርቲ ዝግምግም ርክብ ተኻይዱ። ፕሬዚደንት ሰሜን ኮርያ ምስ ፕሬዚደንት ትራምፕ ርክብ ንምክያድ ትማሊ ቪየትናም ኣትዩ። ህንዲ ኣብ ግዝኣት ፓኪስታን ኣብ ልዕሊ ዝርከብ መዓስከር ዕጡቓት ደብዳብ ኣካይዳ። ሩስያ ምስ ኣሜሪካ ኣብ ኒውክሌሳዊ ውግእ እንተኣትያ ዕላማታት እትገብሮም ቦታታት ዘርዚራ። ኮርፖሬሽን ኤሌክትሪሲቲ ኤርትራ ኣብ ዞባ ማእከል ዝርከቡ ዓማዊሉ ባዕላቶም ቆጻሪት ኣንቢቦም ዝኸፍልሉ ኣገባብ ንምትእትታው ኣደራዕ ንዝኸውን ዘሎ ተደራራቢ ክፍሊት ፍታሕ ከምጽኣሉ ምዃኑ ንዝኣተዎ ቃል ከተግብር ተገልገልቲ ሓቲቶም። ኤሪና ዝተወከሰቶም ዓማዊል ናይቲ ኮርፖሬሽን፣ እቲ ትካል ከምቲ ኣቐዲሙ ዝነበሮ ባህሊ ስራሕ ሕሳቡ ኣብ እዋኑ ይእክብ ብዘይምህላውን ኣገባብ ኣከፋፍላ ውህሉል ዕዳ ብዘይምትእትታውን ንቁጠባዊ ጸገማት የቃልዖም ከም ዘሎ ብምጥቃስ፣ ነዚ ንምቅላል ንዘበጋገሶ መደብ ዕቱብ ክሰርሓሉን ኣብ ሓጺር እዋን ከተግብሮን ጸዊዖም። ኣብ ኮርፖሬሽን ኤሌክትሪሲቲ ኤርትራ ሓላፊ ጨንፈር ምዕዳልን ምዝርጋሕን ኢንጂነር ኣብርሃም በርሀ ንቅርታ ዓማዊል ብዝምልከት ምስ ኤሪና ኣብ ዘካየዶ ቃለ መሕትት፣ እቲ ዝተጠቕሰ ጸገማት ብሰንኪ ኣብ ኣሰራርሓ ናይቲ ትካል ዝተኸስተ ድኻማት ከም ዝኾነ ብምእማን፣ ነዚ ጸገም ኣብ ዝሓጸረ እዋን ንምፍታሕ ትካሎም ዘድሊ መሳለጥያታትን ዓቕሚ ሰብን ብምቕራብ፣ ነበርቲ ዞባ ማእከል ቆጻሪቶም ባዕላቶም ኣንቢቦም ሕሳቦም ክኸፍሉ ይስራሕ ከም ዘሎ ገሊጹ። ንተደራራቢ ዕዳ ብዝምልከት ብዓማዊል ዝቐርብ ዘሎ ቅርታ ቅኑዕ ምዃኑ ኢንጂነር ኣብርሃም ብምሕባር፣ ቆጻሪት ስለ ዘይትሕሱ ኣብ ንባብ ሃልኪ ብዙሕ ዘዛርብ ጉዳይ ከም ዘየልቦ፣ እቲ መረረ ግና ኣብቲ ሕሳብ ብእዋኑ ብዘይምእካቡ ዝውህለል ዘሎ ዕዳ ከም ዝኾነ ጠቒሱ፣ ነዚ ፍታሕ ንምምጻእ ኣብ መኽፈሊ ነቑጣታትን ዓቕሚ ሰብን ዝነበረ ሃጓፋት ናይ ምምላእ ስጉምቲ ድሮ ክውሰድ ተጀሚሩ ምህላው ኣፍሊጡ። ኮርፖሬሽን ኤሌክትሪሲቲ ኤርትራ ቅድሚ ሕጂ ኣገልግሎት ኤሌክትሪሲቲ ኣብ ዘቋርጸሉ እዋን ብማዕከናት ዜና ይሕብር ነይሩ፣ ኣብዚ እዋን እዚ ግን ተሪፉ ኣሎ ንዝብል ብተገልገልቲ ዝወሃብ ርእይቶ ድማ ኢንጂነር ኣብርሃም ናይ ምትዕርራይ መደብ ምስ ዝህሉ፣ ሕጂ እውን ከም ዝሕብሩ ሃንደበታዊ ምቁራጽ ምስ ዘጋጥም ግና ካብ ምቁጽጻሮም ወጻኢ ስለ ዝኾነ ተገልገልቲ ክግንዘብዎ ኣተሓሳሲቡ። ኮርፖሬሽን ኤሌክትሪሲቲ ኤርትራ ነቲ ኣብ ዝሓለፈ ዓመታት ኣብ ቀረብ ኤሌክትሪሲቲ ክኽሰት ዝጸንሐ ዓቢ ጸገም ብምፍታሕ፣ ክሳብቲ ርሑቕ ገጠራት ከም ዝባጻሕ ንምግባር ብዘካይዶ ዘሎ ጻዕሪ፣ ኣብ መላእ ሃገር ኣስታት 145 ዓድታት ተጠቀምቲ ዝገብር ፕሮጀክት የሰላስል ኣሎ። ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ደቀምሓረ ገስጋስ ትምህርቲ ዝግምግም ርክብ ካብ 11 ክሳብ 22 ለካቲት ኣካይዱ። ኣብቲ ርእሰ መምህራን፣ ሱፐርቫይዘራትን ወኪል ምምሕዳር ንኡስ ዞባ ዝተረኽበሉ ገምጋም፣ ንብቕዓት ኣመሃህራን ጽልዋኡ ኣብ ውጽኢት ተምሃሮን ሓፈሻዊ ኩነታት ኣብያተ ትምህርትን ምቹእነተንን ኣብ መስርሕ ምምሃርን ምስትምሃርን ከምኡውን ተራ ኮማዊ ተሳትፎ ኣብ ዝብሉ ዛዕባታት ዘተኮረ ጸብጻባት ቀሪቦም። ተሳተፍቲ ኣብ ዝቐረበ ጸብጻብ ምርኩስ ብምግባር፣ ውጽኢትን ብቕዓትን ትምህርትን ተምሃሮን ንምዕባይ፣ ስሉሳዊ ዝምድና ቤት ትምህርቲ ተምሃሮን ወለድን ክሕይል፣ ዓቕሚ መምህራን ክብ ዝብለሉ ስልጠናታት፣ ተመክሮ ዝለዋወጥሉ መድረኻትን ክፍጠር፣ ኣበርክቶ ሕብረተሰብ ድማ ክዓዝዝ ዝብል ሓሳባት ኣፍሲሶም። ኣብ መወዳእታ፣ ሓላፊት ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ርግበ ክፍለ፣ ሓላፊ ማሕበራዊ ኣገልግሎት ምምሕዳር ንኡስ ዞባ ኣቶ ዓንዶም ዘሚካኤል፣ ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነን ኣብ መስርሕ ምምሃርን ምስትምሃርን እቶም ቀንዲ ቀለስቲ መምህራን ስለ ዝኾኑ ውፉይ ጻዕሮም ከበርክቱ፣ ሕብረተሰብ ከኣ ዘድሊ ምድግጋፍ ክገብረሎም ከም ዝግባእ ገሊጾም። ኣብ ንኡስ ዞባ ደቀምሓረ ካብ ቅድመ ትምህርቲ ክሳብ ካልኣይ ደረጃ ንዝመሃሩ ኣስታት 23,000 ተምሃሮ ዘእንግዳ 54 ኣብያተ ትምህርቲ ይርከባ። ኣብ ንኡስ ዞባ ተሰነይ ነበርቲ 11 ምምሕዳራት ከባቢ ብዘሰላሰልዎ ምርጫታት ኣብ ሓሙሽተ መጋባእያታት ዘገልግሉ 11 ደቂ ኣንስትዮ ዝርከባኦም 25 ሽማግለታት ዕርቂ ተመሪጾም። ኣካያዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ኣብ ዝሃቦ ሓበሬታ፣ ኣብቲ ንኣስታት ክልተ ሰሙን ዝቐጸለ መስርሕ ምርጫ፣ ኣብ ኮማውያን ኣብያተ ፍርዲ ዝወሃብ ኣገልግሎት ኣብ ኤርትራዊ ባህሊ፣ ልምድን ክብርታትን ስለ ዝምርኮስ፣ ኣብ ርእሲ እቲ ስሉጥነቱ፣ ኣብ ምስፋን ስኒት ዘለዎ ኣበርክቶ እውን ልዑል ምዃኑ ብምጥቃስ፣ ዝተመርጹ ሽማግለታት ዕርቂ ተሰኪሞሞ ንዘለዉ ሓላፍነት ብግቡእ ንምትግባር ብዝሓየለ ክሰርሑ፣ ህዝቢ ድማ ክተሓባበሮም ተላብዩ። ነበርቲ ብግደኦም ኣብ ሽምግልና ብቕዓት ኣለዎም ዝበልዎም ከም ዝመረጹ ብምጥቃስ፣ ኣብ ዘካየድዎ ንጥፈታት ካብኣቶም ዝሕተት ደገፍ ክገብሩሎም ዘለዎም ድሉውነት ኣረጋጊጾም። ፕሬዚደንት ሰሜን ኮርያ ኪም ጆንግ ኡን ምስ ፕሬዚደንት ኣሜሪካ ዶናልድ ትራምፕ ካልኣይ ርክብ ንምክያድ ብባቡር ልዕሊ 4,000 ኪሎ ሜትር ተጓዒዙ ትማሊ ሰሉስ 26 ለካቲት ከተማ ሃኖይ ቪየትናም ኣትዩ። ፕሬዚደንት ኡን ቅድሚ ክልተ መዓልታት ናብታ ሃገር ከም ዘቕንዐ ማዕከናት ዜና ምቅልሐን ይዝከር። ብዘይካዚ ፕሬዚደንት ትራምፕ እውን ናብ ትማሊ 26 ለካቲት ኣብ ዘውግሐ ለይቲ እዩ ናብ ቪየትናም ኣምሪሑ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ እውን ብቕድሚ ትማሊ ሶኒ 25 ለካቲት ከተማ ሃኖይ ከም ዝኣተወ ተፈሊጡ ኣሎ። ካልኣይ ርክብ መራሕቲ ኣሜሪካን ሰሜን ኮርያን ካብ ሎሚ ረቡዕ 27 ክሳብ ጽባሕ 28 ለካቲት ኣብ ከተማ ሃኖይ ክካየድ እዩ። ቀዳማይ ርክብ ናይዞም መራሕቲ ብ12 ሰነ 2018 ኣብ ሲንጋፖር ከም እተኻየደ ይዝከር። ሓይሊ ኣየር ህንዲ ኣብ ግዝኣት ፓኪስታን ኣብ ልዕሊ ዝርከብ መዓስከር ዕጡቓት ጉጅለታት ደብዳብ ኣካይዱ። በቲ ትማሊ ዝተኻየደ ደብዳብ ብውሕዱ 300 ዕጡቓት ከም ዝተቐትሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ህንዲ ብተወሳኺ ሓቢሮም። ይኹን እምበር ብምጥሓስ ሉዓላውነታ ንህንዲ ዝኸሰሰት ፓኪስታን ነቲ ወሪዱ ዝበሃል ዘሎ ሰብኣውን ንዋታውን ክሳራታት ኣሉታዊ ምላሽ ሂባትሉ ኣላ። ብዘይካዚ ፓኪስታን መልሰ ግብሪ ናይቲ ኣብ ሉዓላዊ ግዝኣታ ዝተኻየደ ደብዳብ ክትወስድ ምዃና ትጠቅስ ብምህላዋ፣ ኣብ መንጎአን ተፈጢሩ ዘሎ ጸጥታዊ ወጥሪ መሊሱ ክገድድ ከም ዝኽእል ተኣሚቱ ኣሎ። ሓይሊ ኣየር ህንዲ ዘካየዶ ደብዳብ ነቶም ብ14 ለካቲት ኣብ ዞባ ካሽሚር ሽበራዊ መጥቃዕቲ ዘካየዱ ዕጡቓት ዝዓለመ ምዃኑ ኣፍሊጡ። በቲ ናይቲ እዋን እቲ መጥቃዕቲ ህይወት 46 ወተሃደራት ህንዲ ከም ዝጠፍአን ሰራዊት እታ ሃገር ሽበራውያን ናይ ምህዳን ስርሒት የካይድ ምህላውን ጸብጻባት ይገልጹ። በቲ ጉዳይ ኣብ መንጎ ወነንቲ ኒኩሌሳዊ ኣጽዋር ዝኾና ህንድን ፓኪስታንን ተፈጢሩ ዘሎ ወጥሪ ኣብ ውሽጢ ዝሓለፈ 10 ዓመታት እቲ ዝበኣሰ ምዃኑ እዩ ዝግለጽ። ሩስያ ምስ ኣሜሪካ ኣብ ኒኩሌሳዊ ውግእ እንተኣትያ ዕላማታት እትገብሮም ቦታታት ኣነጺራ። ብመሰረት ሓበሬታ ወግዓዊት ቴሌቪዥን ሩስያ፣ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብ ካሊፎርኒያ ዝርከብ ወተሃደራዊ መዓስከርን ካልኦትን ካብቶም ቀንዲ ዕላማታት እዮም። ሩስያ ነቶም ዝጠቐሰቶም ዕላማታት ልዕሊ ድምጺ ክውንጨፍ ብዝኽእል ሚሳይላት ኣብ ውሽጢ 5 ደቓይቕ ከተጥቅዖም ከም እትኽእል እታ ቴሌቪዥን ሓቢራ። ኣሜሪካ ነቲ ብቴሌቪዥን ሩስያ ዝወጸ መግለጺ ኣመልኪታ ዝሃበቶ ምላሽ የልቦን። ፕረሲደንት ዶናልድ ትራምፕ ሃገሩ ንምፍራይ ናይ ማእከላይ ርሕቀት ሚሳይል ዝኽልክል ቅድሚ 30 ዓመታት ምስ ሩስያ ኣብ ዝኣተወቶ ውዕል ክስሕብ ድሕሪ ምውሳኑ፣ ኣብ መንጎ ክልቲኣተን ሃገራት ዝጸንሐ ዘይምቅዳው መሊሱ ከም ዝገደደ ይፍለጥ። እተን ሃገራት ወተሃደራዊ ዓቕመን ንምድንፋዕ ብሓፈሻ፣ ኣብ ምፍራይ ዝተራቐቐ ኣጽዋር ድማ ብፍላይ ክጽመዳ ከም ዝኽእላ እዩ ዝሕበር ዘሎ። ናይ መወዳእታ ዜና። ኢራንን ሶርያን ኩለ መዳያዊ ዝምድነአን ከደንፍዓ ተሰማሚዐን። እቲ ስምምዕ ዝሓለፈ ሶኒ 25 ለካቲት ኣብ ኢራን ምብጻሕ ዝፈጸመ ፕረሲደንት ሶርያ ባሻር ኣልኣሳድ ምስ ፕረሲደንት ሓሰን ሩሓንን ሃይማኖታዊ መራሒ ኣያቶላህ ዓሊ ኻማንኢን ኣብ ዘካየዶ ርክብ እዩ ተበጺሑ። ክልቲኣተን ሃገራት ኣብ ምቕላስ ግብረ ሽበራ ዝጸንሐን ምትሕግጋዝ ከደንፍዓ ኣብቲ እዋን ተረዳዲአን። ብዘይካዚ ኢራን ኣብ ዳግመ ህንጸት ሶርያ ክትተሓጋገዝ ምዃና ቃል ኣትያ ኣላ። ፕረሲደንት ባሻር ኣልኣሳድ ድሕሪ 8 ዓመታት ንፈለማ እዋን እዩ ኣብ ኢራን ምብጻሕ ፈጺሙ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኮርፖሬሽን ኤሌክትሪሲቲ ኤርትራ ኣብ ኣሰራርሕኡ ብምምዕርራይ ክገብሮ ንዝኣተዎ ቃል ከተግብር ተገልገልቲ ሓቲቶም። ኣብ ንኡስ ዞባ ደቀምሓረ ገስጋስ ትምህርቲ ዝግምግም ርክብ ተኻይዱ። ፕረሲደንት ሰሜን ኮርያ ምስ ፕረሲደንት ትራምፕ ርክብ ንምክያድ ትማሊ ቬትናም ኣትዩ። ህንዲ ኣብ ግዝኣት ፓኪስታን ኣብ ልዕሊ ዝርከብ መዓስከር ዕጡቓት ደብዳብ ኣካይዳ። ሩስያ ምስ ኣሜሪካ ኣብ ኑክሌሳዊ ውግእ እንተኣትያ ዕላማታት እትገብሮም ቦታታት ኣነጺራ። ዜና ኣብዚ ይፍጸም።